ሰላም ዝኸበርኩም ተኸታተልቲ መደብና ንሎሚ ታሪኽካ ዳግማይ ጸሓፎ ዝብል ኣርእስቲ ሒዘልኩም መጽእ ኣለኹ። ሰናይ ምክትታል። ንነገራት ዘለካ ኣመለኻኽታ ብምልዋጥ እትደልዮም ነገራት ለውጥ። ናይ ገዛእ ርእስኻ ህይወት ደራሲን ዳይረክተርን ተዋሳኣይን ባዕልኻ ኢኻ። ስለዚ ዛንታ ናይ ህይወትካ እንተ ዘይፈቲኻዮ ቀይሮ እያ ትብል። ብልክዕ ዛንታና ወይ ድማ ኣካይዳና እንተ ደኣ ዘይፈቲናዮስ ክንቅይሮ ጥራይ ዘለና። ምክንያቱ ሕማቕ መገዲ ትኸይድ እንተ ደኣ ኣለኻ ወይ ኣብ ፅቡቕ ኩነታት ከምዘይ ኣለኻ እንተ ደኣ ተረዲእ እኳስ ክትቅይሮ ከም ዘለካ ዝእንፍት ኣርእስቲ እዩ። ኣብቲ እዋን እዚ ነገር እዚ ጽቡቕ ሓሳብ ከም ዝኾነ ሓሰብኩ። ፈተንክዎ ድማ እንሆ እምበኣር ካብቲ ግዜ ተጀሚሩ ንህይወተይ ዝመርሓ በዚ መምርሕ እዚ እዩ። ኣብ ጽቡቕን ሕማቕን ግዜ ኣብ ህይወትካ ዝሓለፈ ግዜ ሓሊፉ እዩ። ጽባሕ ወላ ሓንቲ ዘይተጻሕፋ ጽሪቲ ወረቐት እያ። ገዛእ ርእስኻ ዳግማይ ክትፈጥራ ትኽእል ኢኻ። ነፍሲ ወከፍ መዓልቲ ሓድሽ ህይወት ንምጅማር ዕድል ሒዛ ትመጽእ። መንነትካ ኣብ ነፍሲ ወከፍ ህሞት እትመርጽ ትኽእል ኢኻ እሞ መን ኢኻ ክትከውን እትደሊ ክትኮኖ እትደልዮ ሰብ ንምዃን ካብ ሎሚ መዓልቲ ጀሚርካ ናይ ምውሳን ሓላፍነት ናይ ገዛእ ርእስኻ እዩ። እሞ እንታይ ሓሲብካ? ነቶም ኣብ ውሽጢ እዛ መጽሓፍ እትጠቕሱ ዝተወሰኑ ምኽርታት ክትግብሮም እንተኽኢልካ ሓድሽ ልምዲ ክትፈጥር እንተ ደኣ ኽኢልካን ኣብ ውሽጢ እዛ መጽሓፍ ካብ ዝተኻተቱ ብዙሓት መላመዲታት ወላ እውን ንዝተወሰኑ እንተ ተግበርካዮም ነገራት ክቕይሩ ክጅምሩ እዮም። ሓቂ እዩ ቀሊል ኣይኮነን። ዲስፕሊን ትዕግስትን ዘይቋርጽ ጻዕርን የድልየካ። እቶም ውጽኢታት ግን ክመጹ እዮም። ኣብ 2008 ዓመተ ምህረት ኣሰልጣኒ ኩዕሶ እግሪ ክለብ ባርሰሎና ጆሴፔ ፔፕ ጓርዲዮላ ነታ ጋንታ ከም ኣሰልጣኒ ክርከባ እንከሎ ህላወ ናይታ ጋንታ ኣብ ምልክት ሕቶ እዩ ዝነበረ። ኣብ ስታድዮም ካምቦሎጆ ንዝተኣከቡ 73,000 ደገፍትን ሚልዮናት ዝኾኑ ናይ ካታሎንያ ቴሌቪዥን ተዓዘብትን እቲ ሓድሽ ኣሰልጣኒ ጓርዲዮላ ንስርሑ ኣመልኪቱ ክዛረብ እንከሎ ዋንጫ ክንወስድ ቃል ኣይኣትወልኩምን፣ ቃል ክንኣትወልኩም እንኽእል ጻዕርን ክሳዕ መጨረሽታ ምቅላስን እዩ። ቁልፍኹም ገጥ ኣብሉ ጽቡቕ ግዜ ክህልወና እዩ ኢሉ ነይሩ። ድሕሪዛ መደረ እዚኣ ድማ ኣብ ናይ 115 ዓመታት ታሪኽ እታ ክለብ ተራእዩ ዘይፈልጥን ማንም ክኸውን እዩ ኢሉ ዘይገመቶን ዓወት ተረኽበ። እታ ክለብ 3 ሃገራዊ ሻምፒዮን፣ 2 ሃገራዊ ዋንጫ ውድድራት፣ 3 ናይ ስፔን ናይ ዕውት ተዓዋቲ ወናጩ፣ 2 ናይ ኣውሮጳውያን ናይ ዕውት ተዓወቲ ወናጩ፣ 2 ናይ ሻምፒዮን ሊግ ወናጩን 2 ናይ ዓለም ክለባት ሻምፒዮና ወናጩን ኣብ ውሽጢ 4 ዓመታት ናይ ዓለም ናይ ኩዕሶ እግሪ ስፖርት ጸብለልትነት ታሪኾም የዐዊቶም። ንስኻ ኩዕሶ እግሪ ዘይትከታተል እንተ ደኣ ነርካ እዛ ክለብ ትሑት ዝደረጃኣ ዘይክትከታት ናይ ውሽጢ ሃገር ክለብ ኩዕሶ እግሪ ዝነበረት ኮይና 4 ኣዝዩ ዓበይቲ ወናጩ ብተተኸታታሊ ግዜ ክትዕወት በቂዓ እያ። ታሪኾም ዳግማይ ክጽሕፉ በቂዖም። ሕጂ ናትካ ተራ እዩ።
ምጡን ጻዕሪ ብምግባር ምቅላስ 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 ተስፋ ኣይትቁረጽ ቁልፍኻ ገጥ ኣብሎሞ ጽቡቕ ግዜ ይሃልወካ ዝኸበርኩም ተኸታተልቲ መደበይ ካብዛ ጻሕፍቲ እዚኣ እንታይ ክንመሃር ንኽእል ሰብ ኣብ ዝሰርሖ ይኹን ኣብ ዝመደቦ መደባት ተስፋ ክቆርጽ የብሉን ክቃለስ ጥራይ ኣለዎ ክጽዕር ኣለዎ እዚኣ ክዕወተላ እንተዳኢልናስ ክንዕወተላ ከም ንኽእል ካብዛ ከንብባት ጽናሕኩ ጻሕፍቲ ክንመሃር ንኽእል ኢና እሞ በብዘለናዮ ሰላም ወሰናይ ዓወት ንኹልና ቻው